ኣርእስተ ዜና። ኣብ ክልል ኣምሓራ ከተማ ባህር ዳር ኣገልግሎት ስራሕ ሓደ ማእኸል መሶብ ጀሚሩ። ዓብዪ ግድብ ሕዳሰ ምዝዛሙ መፍረያይነት ንምዕባይ ዝለዓለ ግደ ከም ዝህልዎ ኣብ ፍሉይ ዞባ ቁጠባ ኣዳማ ዘለዉ ኣፍረይቲ ገሊፆም። ካብ ወፃኢ ብዘይሕጋዊ መገዲ ብኣስገርቲ ናብ ኲናት ዩክሬን ክለኣኹ ተዳልዮም ዝነበሩ 20 ሰባት ፖሊስ ኬንያ ከም ዝሓዘ ኣፍሊጡ። ሰላምታና ተቐበሉ ክቡራት ተኸታተልቲ። ንሎሚ ዕለተ ሰንበት 18 መስከረም 2018 ዓመተ ምህረት ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓፀርቲ ዜናታት። ኣባል ሃገራት ብሪክስ ዓለም ለኻዊ ጸገማት ንምፍታሕ ሓበራዊ ስጉምቶም ኣጠናኺሮም ክቕጽሉ ይግባእ ክብሉ ኣምባሳደር ሃደራ ኣበራ ገሊጾም። ሚኒስትር ዴኤታ ሚኒስቴር ጉዳያት ወጻኢ ኣምባሳደር ሃደራ ኣበራ ኣብ ኒውዮርክ ጎድኒ ንጎድኒ መበል 80 ሓፈሻዊ ጉባኤ ኣብ መበል ሳልሳይ ሚኒስትራት ጉዳያት ወጻኢ ብሪክስ ኣኼባ ተሳቲፎም። ኣምባሳደር ሃደራ ኣብቲ ኣኼባ ኣብ ዘስምዕዎ መደረ፣ ኣባል ሃገራት ብሪክስ ዓለም ለኻዊ ጸገማት ንምፍታሕ ሓበራዊ ስጉምቶም ኣጠናኺሮም ንክቕጽሉ ጻውዒት ኣቕሪቦም። ሰላም ብምጽናዕ፣ ናይ በዓል ብዙሕ ወገን ርክባት ብምጥንኻርን ዘላቒ ሽቶታት ልምዓት ብምዕዋት፣ ኣብዚ ሕዚ እዋን ብብርኪ ዓለም ዝስትውዓሉ ጎንፅታትን ሰብኣዊ ቅልውላዋትን ኣብ ልምዓት ዘዕርፍዎ ጸቕጢ ንምቕናስ ብሪክስ ታሪኻዊ ዕድል ከም ዘለዎ ገሊጾም። ኣብ ሪዮ ጉባኤ ዝጸደቐ ኣብ ፋይናንስ ለውጢ ከባቢ ኣየር ብምምሕዳር ሰብ ሰራሕ ኣስተውዕሎት ሕማማት ብምክልኻል ዝተበጽሐ ውሳነ ንብሪክስ ርኡይ መምርሒ ኮይኑ ዘገልግል እዩ ኢሎም። ኢትዮጵያ ንዘላቒ ሰላምን ልምዓትን ሓበራዊ ጻዕሪ ብምግባር ድልውቲ ምዃና እውን ኣምባሳደር ሃደራ ኣበራ ኣረጋጊጾም እዮም ክብል ሚኒስቴር ጉዳያት ወጻኢ ኣፍሊጡ። ኣኼባ ሚኒስትራት ጉዳያት ወጻኢ ብሪክስ ሓበራዊ መግለጺ ሚኒስትራት ጉዳያት ወጻኢ ብምጽዳቕ ተዛዚሙ። ኣብ ክልል ኣምሓራ ከተማ ባህር ዳር ኣገልግሎት ስራሕ ሓደ ማእኸል መሶብ ጀሚሩ። ኣብ መጀመሪ መርሃ ግብሪ ርእሰ ምምሕዳር እቲ ክልል ኣረጋ ከበደ፣ ሚኒስትር ፕላንን ልምዓትን ዶክተር ፍጹም ኣሰፋን ካልኦት ሓለፍቲ ስራሕ መንግስቲ ፌደራልን ክልልን ተረኺቦም። መንግስቲ በብብርኩ ዝረኣዩ ሃጓፋት ኣገልግሎት ንምእራም ይሰርሕ ኣሎ ኢለን ሚኒስትር ፕላንን ልምዓትን ዶክተር ፍጹም ኣሰፋ። ጸገማት ኣዋህባት ኣገልግሎት ብምፍታሕ ናብ ምርምር ዘሸጋግሩ ኣገልግሎታት ሓደ ማእኸል ይሰፍሑ ከም ዘለዉ ዶክተር ፍጹም ገሊጸን። እቲ ኣገልግሎት ሰብ ተኮር ምርምር ኣገልግሎት ዘረጋግጽ እዩ ኢለን። ኣገልግሎት ሓደ ማእኸል መሶብ እውን ካብ ፌደራል ጀሚሩ ኣብ ክልላት ይሰፍሕ ከም ዘሎ ተዛሪበን። ጸገማት ኣዋህባ ኣገልግሎት ንምፍታሕ ከም ሃገር ይስራሕ ከም ዘሎ ሓቢረን። ኣብቲ ሓደ ማእኸል 14 ማእኸላት ዘለዋ እንትኾና፣ 47 ኣገልግሎት ከም ዝህባ እውን ተገሊጹ። ኢሬቻ ብድሙቕ ስነ ስርዓት ንምኽባር ተዳሊና ኣለና ክብሉ ኣባ ገዳታት ገሊጾም። ሎም ዘመን ዝኽበር ኢሬቻ ባህላዊ ትውፊቱ ብዝሓለወ መንገዲ ብድሙቕ ስነ ስርዓት ንምኽባር ተዳሊና ኣለና ክብሉ ኣባ ገዳታት ገሊጾም። ኣባ ገዳ ግርማ በቀለ ኢሬቻ ኣብ እዋን ክራማት ዝነበረ ዝናብ ምምላእ፣ ወሓዝቲ ሩባታት፣ ውሕጅን ወዘተ ብዝብሉ ምኽንያታት ዝተረሓሓቑ ስድራን ህዝብን እቲ ምምላእ ወሓዚ ሩባ ቀኒሱን ብርሃን ኮይኑን ዳግማይ ዝራኸብሉ ዝተሓታተትሉን ንፈጣሪኦም ምስጋና ዘቕርብሉን እዩ ኢሎም። በዓል ኢሬቻ ኣብ ዩኔስኮ ቅርሲ ኮይኑ ዝተመዝገበሉ ስርዓት ገዳ ሓደ መግለጺኡ ከም ዝኾነ እውን ገሊጾም። ኣባ ገዳ ወልደ ኣብ ግደኦም ኢሬቻ ኩሉ ብሓባር ዘኽብሮን መግለጺ ሓድነትን ዝኾነ ናይ ምስጋና ሰላምን ሓድነትን በዓል ከም ዝኾነ ሓቢሮም። ንዝምድናታት ህዝቢ ኣስተዋጽኦ ዘለዎ ከም ዝኾነ እውን ተዛሪቦም። ዋና ዳይሬክተር በዓል መዚ ቅርሲ ኢትዮጵያ ኣበባው ኣያሌው ኢሬቻ ሓዊሱ ኣብ ኢትዮጵያ ዝኽበሩ በዓላት ሰላምን ፍቕርን ሓድነትን ዘጠናኽሩ ከም ዝኾኑ ተዛሪቦም። ኢሬቻ ህዝቢ ኦሮሞ ንብዙሕ ዓመታት ሓልዩ ካብ ዘጽንሖም ዝነኣዱ ማሕበራዊ ክብርታቱ ሓደ ከም ዝኾነ ብምግላጽ፣ መግለጺ ፍቕርን ሓድነትን ከም ዝኾነ እውን ኣብሪሆም ክብል ጸብጻብ ግልጋሎት ዜና ኢትዮጵያ ኣረዲኡ። ምሕባር ሓንዳስ መንገዲ ብርሃን እዩ። ኣይ መስከረም ጠባይ። ጽባሕ ንዝገሃድ ዝሓሸ ብርሃን ኩሉ ዘበርክቶ ዘይትካእ ብጽሒት ኣለዎ። ህዝበ ኢትዮጵያን ምትእኽኻብ፣ ምትሕብባር ብሓደ ተደሚሩ ሕብራዊ ደውታ ክህሉ ሽግ ዓወት ንምዃኑ እውን ቁልፊ ዛዕባ እዩ። ብርሃን በመስቀል ደመራ። በመስቀል ደመራ። ኢዮሃ አበባዬ መስከረም። እንኳን አደረሳችሁ። እንዴት ናችሁ? እንዴት ናችሁ? ኢዮሃ አበባዬ። ምትእኻብና ዝተባረኸ ይኹን፣ ሕብረትና ካብ ኢድና ይውጻእ። ካብ ብርሃን ደመራ፣ ካብ ስጡም ሓድነትና ይመጽእ ካብ ዘሎ ሓድሽ መዓልቲ ይነጽለና። ዓመት ንዓመት ይዕቆረልና። ከምቲ ሓደ ኢድ ንብሕቱ ዝበሃል፣ ሓንቲ ዕንጸይቲ እውን ከምኡ እያ። ብርሃን ደመራ፣ ትኪ ብርሃን ነቲ ብሉጽ ብርሃን ከም ዝኣንፈተ፣ ምትእኻብ ንሕናን ምድማርን ንጽንዕትን ብርትዕትን ኢትዮጵያ መሰረትነቱ ብተመሳሳሊ ዝረአ እዩ። ሰናይ በዓል መስቀል። ብቀጥታ ፈነዋ ምክትታል ማዕድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዓብዪ ግድብ ሕዳሰ ምዝዛሙ መፍረያይነት ንምዕባይ ዝለዓለ ግደ ከም ዝህልዎ ይግለጽ። ኣብ ፍሉይ ዞባ ቁጠባ ኣዳማ ዘለዉ ኣፍረይቲ እውን ግድብ ሕዳሰ ምዝዛሙ ዘተኣማምን ሓይሊ ኤሌክትሪክ ንክህሉ ከም ዘኽእል ገሊጾም። ንጸብጻብ ይድነቃቸው ሰማው፣ ሙሉ ብርሃን ግርማይ። ኣብ ፍሉይ ዞባ ቁጠባ ኣዳማ ዝተፈላለዩ መሕለፊ ማይ ቱቦታትን ካልኦት ምህርትታት ዘፍሪ ሪፎ ወይ ድማ ኢዜድኤም ፋብሪካ ብዋንነት ሓይሊ ኤሌክትሪክ ከም ዝጥቀም መስራትን በዓል ዋና እቲ ፋብሪካ እስመል ኣለም ዘውዴ ይገልጹ። ህንጸት ግድብ ህዳሴ ኢትዮጵያ ምዝዛሙ ድማ ድሌት ሓይሊ ኤሌክትሪክ ፋብሪካታት ንምምላእ ዝለዓለ ኣበርክቶ ከም ዘለዎ ይገልጹ። ከዚህ በፊት በነበረው ከፍተኛ አቅም ያላቸው ጀነሬተሮች፣ ማሽኖቻችን አለ ኤሌክትሪክ ፓወር። ቅድሚ ሕዚ ዝለዓለ ዓቕሚ ዘለዎም ጀነሬተራትን ማሽናትን ሓይሊ ኤሌክትሪክ እንትቋረጾም ነዚ ንምትካእ ዘኽእል ማሽን ኣእቲና ኢና። ብዙሕ ቅርሺ እውን ወፂዎ እዩ። ሕዚ ብዘሎ ኩነታት ግና ጽቡቕ ዝበሃል ብርኪ ቀረብ ሓይሊ ስለ ዘሎ ነቶም ጀነሬተራትን ማሽናትን እናተጠቐምናሎም ኣይኮንናን ዘለና። ግድብ ሕዳሰ ሓይሊ እናሃበ ስለ ዘሎ ኣብ ዝለዓለ ብርኪ ምፍራይ ንዘለዉ ፋብሪካታት ዝለዓለ ረብሓ እናሃበ እዩ ዘሎ። ልዕሊ እዚ ረብሓ ከም ዝህልዎ እውን ተስፋ ይረኣየኒ እዩ። ትካሎም ንህንጸት ግድብ ህዳሰ ኣባይ ብጽሒቱ ከም ዝተዋጸ ዝገለጹ እቶም ሰብ ሃብቲ፣ ኣብ ዝቕጽል እውን ሃገራዊ ዝኾኑ ዓበይቲ ፕሮጀክትታት ንምጥንኻር ጠመተ ሂቡ ከም ዝሰርሕ ገሊጾም እዮም። እንደምናየው እንግዲህ ብዙ ሜጋ ፕሮጀክቶች አሉ። በዛ በፕሮጀክቶች ላይም የእኛ ፕሮዳክቶች እየተጠቀሙ ይገኛሉ። ከም እንሪኦ ብዙሕ ሜጋ ፕሮጀክታት ኣለዉ። ካብቶም ፕሮጀክታት እውን ፋብሪካና ዘፍርዮም ምህርትታት ኣብ ረብሓ እናወዓሉ እዮም ዘለዉ። ንብዙሕ ሰራሕተኛታት እውን ፋብሪካና ዕድል ስራሕ ፈጢሩ እዩ። በዙይ ዝቕጽል እዩ ዝኸውን። ሰራሕተኛታት ፋብሪካ ብወገኖም ህንጸት ግድብ ህዳሰ ምዝዛሙ ኣፍረይቲ ኢንዱስትሪታት ንኽሰፍሑ ምቹ ኩነታት ከም ዝፈጥር ገሊጾም እዮም። ለኢንዱስትሪ ከፍተኛ ግብዓት የሚሰጠው ኤነርጂ ነው። ብዙ ኤነርጂ ባመረትን ቁጥር ብዙ ፋብሪካ መገንባት እንችላለን። ያ ደግሞ ኢኮኖሚያችንን ያሳድጋል። ንኢንዱስትሪ ዝለዓለ እታወት ዝህብ ሓይሊ እዩ። ብዙሕ ሓይሊ ብዘፍረና ቁጽሪ ብዙሕ ፋብሪካ ምህናጽ ንኽእል ኢና። ቁጠባና እውን ክዓቢ እዩ። ቅድሚ ሕዚ ሓይሊ ይቆራረጽ ነይሩ፣ ሕዚ ግና ኣብ ጽቡቕ ኩነታት እዩ ዘሎ። የፓወር ሳፕላይ እናገኛለን። ቀረብ ሓይሊ ንረክብ ኢና፣ ዕድል ስራሕ እውን ክፍጠር እዩ፣ ፋብሪካና ክዓቢ እዩ። ግድብ ሕዳሰ ዝለዓለ ረብሓ ዘለዎ ግድብ ወይ ድማ ፕሮጀክት ስለ ዝኾነ። ፋብሪካ ኢዜድኤም ዘፍርዮም ምህርትታት ምስ ዕዳጋ ወፃኢ ንምሕዋስ ዝተፈላለዩ ምንቅስቃሳት ይግበር ምህላው እውን ተገሊፁ እዩ። ዳሜራ መስቀል ትእምርተ ሓድነትን ምትሕግጋዝን ብምዃኑ ምእመናን በዓል መስቀል ብምትሕልላይን ብፍቕርን ከሕልፍዎ ኣቦታት ኦርቶዶክሳዊት ቤተ ክርስቲያን ኢትዮጵያ ገንዚቦም። በሪሁ ብርሃነ ኣብ ድሮ በዓል መስቀል ከተማ ኣዲስ ኣበባ ዝተረኸቡ ኣቦታት ሃይማኖትን ምእመናንን ኣዘራሪብዎም ኣሎ። ስዒቡ ክቐርብ እዩ። ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመፍትሔ ኩልነ። ብሓዲስ ኪዳን ጎይታና መድሓኒትና ኢየሱስ ክርስቶስ ብሓጺር ቁመት ብጸቢብ ደረት ተወሲኑ ዓለም ከድሕን ተሰቐለሉ፣ ካብ ናይ ወንጀለኛ ምዃን መድሓኒት፣ ካብ ናይ መርገም ምዃን በረከት፣ ካብ ናይ ጽልእ ምዃን ሰላም፣ እዙይታት ዝተዋሃበሉ እዩ። ብዙይ ምኽንያት እውን ነቢየ እግዚኣብሔር ዳዊት ኣብ መዝሙር 50 ቁጽሪ 4 ክንርኢ እንተለና፣ "ንቶም ዝፈርሑኻ ምልክት ሂብካዮም" ልብል ናይ ነቢያት ትንቢት ንረክብ። ስለዚ መስቀል ትንቢተ ነቢያት ዝተፈጸመሉ፣ ሱባኤ ተቖጺሩ ፍጻሜ ዕልባት ዝረኸበሉ፣ እቲ መስቀል ካብ ናይ ርግማን ካብ ናይ መርገም በረከት ዝኾነሉ፣ ካብ ናይ ጽልኢ እውን ሰላም ዝኾነሉ፣ ካብ ናይ ምፍልላይ ሓድነት ዝተፈጠረሉ ስለ ዝኾነ፣ እቲ ብብሉይ ኪዳን ናይ ወንጀለኛታት እነበረ፣ ብሓዲስ ኪዳን ከዓ ናይ ሰላም፣ ናይ ዕርቂ፣ ናይ ፍቕሪ፣ ክርስትያን እሱ ምልክት ገይሮም፣ እቶም እግዚኣብሔር ዝፈርሑ፣ እግዚኣብሔር ዘኽብሩ፣ እግዚኣብሔር ዘምልኹ ሰባት ብህይወቶም እንካብ 40 መዓልቲ፣ 80 መዓልቲ ክርስትና ተልዒሎም ብመስቀል ዝባረኽሉ፣ መስቀል ኣብ ክሳዶም ዝኣስርሉ እዩ። ብድሕሪኡ እውን መስቀል እንካብዚ ዓለም እዚ ክፍለዩ እንተለዉ እውን፣ ክግነዙ እንተለዉ ብመስቀል ምልክት እዩ፣ ክሞቱ እንተለዉ እውን ኣብቲ መቓብር መስቀል ይቆም ማለት እዩ። ስለዚ መስቀል ብህይወት ብሞት፣ መስቀል ብምንባሪ ብዘይ ምንባሪ፣ መስቀል ምስ ክርስትያን፣ ክርስትያን ምስ መስቀል ዝነብረሉ ናይ ሓድነት፣ ናይ ፍቕሪ፣ ናይ ሰላም፣ ናይ ዕርቂ፣ ናይ በረከት ምልክት እዩ እቲ መስቀል። መስቀል ናይ ጎይታና መድሓኒና የሱስ ክርስቶስ እንገልጸሉ እዩ። ዝተሰቐለሉ ኣና ደቂ ሰባት ናይ ድሕነት ዝተዋህበሉ ምዃኑ፣ መስቀል ትበሃል ተሎ ጎይታ መድሓኒና የሱስ ክርስቶስ ብፍቕሪ እናሓስበሉ ስለ ለኣና ክል ደሙ ኣፍሲሱ ልገዘልና፣ ደቂ ሰባት ሰላም ኩሉ ዝተሰበኸሉ፣ ሰላም ዝረኸበሉ፣ ድሕነት ዝረኸበሉ ስለ ዝኾነ፣ ናይዚ ዓብዪ ምስጢር ጸጋ ዝተረኺቡን ትውፊታዊ ሃይማኖታዊ ብዝገለጸ መልክዑ እውን ናይ መስቀል ትርጓሜኡ ለሎ ሃይማኖታዊ ትውፊት ብልሓዘ ይኽበር ለሎ። ብጣዕሚ ደስ ዝብል ሕብሪ ብለለጸ መልክዑ ብኣካል ኣብ ዝረኣኹሉ ግዜ ምስቲ ሃገራዊ ለሎ ደስ ዝብል ፍቕሪ ጽቡቕ ናይ ሓድነት ለሎ ዝኸዚ እሞ እግዚኣብሔር ኣምላክ ሙሉእ ሰላም ሙሉእ ናይ ሓድነት ፍቕሪ ክገብረልና ከምዚ ናይ ሰላም ዓመት ዘመን ክገብረልና እውን ይምነ። ስለዚ ንሕና ምስ ፈጣሪና ዝተዓረቕናሉ፣ ፈጣሪ እውን ኣብ መስቀል ወፂኡ ዝገብርዎ ኣይፈልጡ እሞ ይቕረ በለሎም ኢሉ ፍቕሪ፣ ዕርቂ፣ ሕድገቲ፣ ሰላሚ ዝተምሃርናሉ እዩ ማለት እዩ። ብዙይ ምኽንያት ቤተ ክርስቲያን ንምእመናን ተምህር። ቂራቆስ ንሆስአነ ውእቱ መዋዕል። ብ327 ዓመተ ምህረት ቅድስቲ እሌኒ ማለት እዩ ናይ ቆስጠንጢኖስ ኣዶ ማለት እዩ ሓደ ትልሚ ሓደ ትምኒት ነይርዋ ማለት እዩ። እንታይ እዩ ትምኒታ ከዓ? ናብ ኢየሩሳሌም ኸይዳ ናይ ጎይታና ኣምላኽና መድሓኒትና ኢየሱስ ክርስቶስ ማለት እቲ መስቀል ዝተቐበረሉ ቦታ ኣቆፊራ ንምውፃእ ድሌት ነይርዋ ማለት እዩ። ቅዱስ ኪራኮስ ዝተባህለ ዋና ኣብቲ ዘመንቲ ዝነበረ ማለት እዩ ሽማግሌ ወይ ከዓ ኣረጋዊ እንብሎ ሰብ እዩ ነይሩ ማለት እዩ። ስለዚ ክትሓቶ ከላ ኣየናይ እዩ በተለይ ንኣስታት ን300 ዓመታት እቶም ኣይሁዳውያን ማለት እዩ ናይ ጎይታና ኣምላኽና መድሓኒትና ኢየሱስ መስቀል ደፊኖሞ እዮም ነይሮም፣ ቆሻሻ ይድብርሉ ነይሮም። ስለዚ ካብ ቆሻሻ ብዝሓቱ ከዓ እምባ ኮይኑ ነይሩ ማለት እዩ። ተኸሚሩ ተኸሚሩ ማለት። ስለዚ እቲ መስቀል ጠፊኡ ነይሩ ወይ ከዓ እቲ መስቀል ተቐቢሩ እዩ ነይሩ ማለት እዩ። ስለዚ እቲ ኪራኮስ ክስሕተት ከሎ እወ ኣነ ይፈልጥ እየ፣ ዓቢ ሰብ እየ፣ ዓቢ ሰብ እየ። ስለዚ ዕንጨይቲ ኣኪቢ፣ ዕንጨይቲ ኣኪቢ ከዓ ደመራ ኣዳሉ ኢኺ፣ ደመራ ኣዳሉ ከዓ እንታይ ግበሪ ማለት እዩ? ሓዊ ኣቃጽልዮ። ብሓዊ ምስ ተቓጸለ ብጸሎት ገይርኺ፣ ብጸሎት ገይርኺ፣ ብሓዊ ኣቃጽኺ ብጸሎት ገይርና ማለት እዩ። እቲ ጢስ ወይ ከዓ እቲ ዝነደደ ጢስ ማለት እዩ ናብቲ ዝዓረፈሉ ቦታ ትክክለኛ ሓቀኛ ናይ ጎይታና ኣምላኽና መድሓኒትና ኢየሱስ ክርስቶስ ዝተቐበረሉ መስቀል እዩ። ሽዑ ከዓ ሽዑ ኣቆፍርዮ ኢኺ ኢልዋ ነጊርዋ ማለት እዩ። ስቕ ኢልና ታሪኽ እናተረኽና እንተይኮነስ እቲ ታሪኽ ናብ ተግባር ለዊጥና እቲ ክርስቶስ ብዘርእየና ፍቕሪ እዩ ክነኽብሮ ዝግበአና። ምኽንያቱም ካብዚ ደመራ ንመሃሮ ነገር እኒኦ። ኣብዚ ደመራ ሰለስተ ኣርባዕተ ነገራት ኣለዉ። ሳዕሪ ኣሎ፣ ኣበባ ኣሎ፣ ቆፅሊ ኣሎ፣ ዕንጨይቲ ኣሎ፣ ጭራሮ ኣሎ፣ ብዙሕ ነገር ኣሎ። ግን ብሓደ ገመድ ንሱ ብሓንቲ ዕንጨይቲ ብሓደ ገመድ እዩ ጠጠው ኢሉ እኒኦ። እዙይ ካብዚ ምምሃር ይከኣለኒ። ካብ ምፅላእ ምፍቓር፣ ካብ ምፍልላይ ብሓንድነት፣ እንካብ ምኹራይ ምድሳት። በቃ ብክርስቶስ ደስ ኢሉና ክንነብር፣ ብክርስቶስ ተሓጒስና፣ ብክርስቶስ እውን ዝተሸገሩ ሰባት እውን እናሓሰብና፣ ዝተጻልኡ ሰባት እውን እናዓረቕና፣ ዝረሓቑ ሰባት እውን እናቕረብና ንኽንነብር፣ ብዙይ ህይወት ንኽንምራሕ፣ ክንዞር፣ ክንነብር ይግባእ ኢለ መልእኽተይ ከመሓላልፍ ይፈቱ። እንኳን ለብርሃነ መስቀሉ አደረሳችሁ። ኣብ መወዳእታ ዜና ወጻኢ። ብዘይሕጋዊ መገዲ ብኣስገርቲ ናብ ኲናት ዩክሬን ክለኣኹ ተዳልዮም ዝነበሩ 20 ሰባት ፖሊስ ኬንያ ከም ዝሓዘ ኣፍሊጡ። ኣብ ሩስያ ስራሕ ክትቁጸሩ ኢኹም ብዝብል ምትላል ናብ ዩክሬን ናብ ውግእ ክለኣኹ ተዳልዮም ነይሮም ዝበሎም 20 ውልቀ ሰባት ካብ ዘይሕጋዊ ኣስገርቲ ከም ዘድሓነ ፖሊስ ኬንያ ገሊጹ። ኣብ ርእሰ ከተማ ናይሮቢ ውፅእ ኢሉ ኣብ ዝርከብ መንበሪ ገዛ ብዝተገብረ ክትትልን ተፍትሽን እቶም ውልቀ ሰባት ንምምልማል ዝወዓሉ ናውትታት፣ ናይ ጉዕዞ ሰነዳትን ደብዳበታትን ተረኺቦም። እቶም ውልቀ ሰባት ብምምልማል ኣብ ወርሒ መስከረምን ጥቅምትን ናብ ሩስያ ንምልኣኽ የተሓባብር ነይሩ ዝተባህለ ሓደ ውልቀ ሰብ ድማ ኣብ ቀይዲ ኣትዩ። እቲ ውልቀ ሰብ ናብ ቤት ፍርዲ ክቐርብ እንከሎ ፖሊስ ምርመራኡ ክሳብ ዝውድእ ን10 መዓልታት ኣብ ቤት ማእሰርቲ ንከጽንሕ ተወሲኑ። ዝተፈላለዩ ኣካላት ጸጥታን ድሕነትን ብርክት ዝበሉ ኬንያውያን ደለይቲ ስራሕ ካብ ሃገር ንክወፁ ዝገብር መርበብ ገበነኛታት ዒላማ ብምግባር ብምትሕብባር ዘካይድዎ ወፍሪ ምዃኑ ሰብ መዚ ኣፍሊጦም። በዚ ኣታይ ሪቨር ኣብ ዝበሃል ከባቢ ኣብ ዝርከብ መንበሪ ገዛ 22 ኬንያውያን ናብ ሩስያ ንምኻድ እናተጸበዩ እንከለዉ ከም ዝተተሓዙ ተገሊጹ። ስራሕ ክትቁጸሩ ኢኹም ብዝብል ዝተታለሉ ኬንያውያን ሽሙ ንዘይተጠቕሰ ኤጀንሲ ወጻኢ ናይ ስራሕ ውዕል ከም ዝፈረሙ መርመርቲ ተዛሪቦም። ብመሰረት እቲ ውዕል ንቪዛ ጉዕዞ፣ መንበሪን ካልኦት ወጻኢታት ሎጂስቲክስን 18,000 ዶላር ንምኽፋል ተሰማሚዖም። ገለ ውልቀ ሰባት ኣቐዲሞም 1,500 ዶላር ከም ዝኸፈሉ ተሓቢሩ ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተኸታተልቲ ማዕድ ዜናና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ክልል ኣምሓራ ከተማ ባህር ዳር ኣገልግሎት ስራሕ ሓደ ማእኸል መሶብ ተጀሚሩ። ዓብዪ ግድብ ሕዳሰ ምዝዛሙ መፍረያይነት ንምዕባይ ዝለዓለ ግደ ከም ዝህልዎ ኣብ ፍሉይ ዞባ ቁጠባ ኣዳማ ዘለዉ ኣፍረይቲ ገሊጾም። ብዘይሕጋዊ መገዲ ብኣስገርቲ ናብ ኲናት ዩክሬን ክለኣኹ ተዳልዮም ዝነበሩ 20 ሰባት ፖሊስ ኬንያ ከም ዝሓዘ ኣፍሊጡ። ንሎሚ ዕለተ ሰንበት 18 መስከረም 2018 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ምስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹምዎ ሰላም ንክትኾኑ ትምኒትና እዩ።